ምናልባት ከምዚ ዓይነት ሕቶ ኣብ ኣእምሮኹም ተመላሊሱ ይኸውን ዶ? ማለት ኩሉ ግዜ ንኽትቅየር ኢልካ ትሓስብ ሞ ኩሉ ግዜ ሂወትካ ክትልውጥ ትሓስብ ሞ ግን ድማ እንታይ ምዃኑ ኣይርደእካን እዩ ብዙሕ ነገራት ንድሕሪ ዝጎተካ ኣሎ እንታይ ክኾን ዝኽእል ኢልካ ትሓስብ ወላ እውን ከምዚ ኢልካ ክትሓስቦ እንተኽኣልካ ምናልባት ተጨኒቕካ ደኣ እምበር ትገድፎ እንታይ ምዃኑ ትቐንዲ ጠንቂ ኣይትፈልጦን ኢኻ እዚ ሽግር እዚ ወይ እዚ ሕጂ ዘጋጥመካ ዘሎ ደይቅየር ዘሎ ነገር ክትቅይሮ ዘይትኽእል ኮንካ ግን ደይኮነ ዝተወሰኑ ፍሉያት ድኾኑ ክሳብ ሕጂ ማንም ዘይነገረካ ናይ ሂወትን ዓወትን ምስጢራት ኣለዉ እዞም ምስጢራት እዚኦም ከዓኒ ፅቡቅ ጌርካ ክትርድኦም ትደኣ ኽኢልካ ነዚ እንድሕሪ ዝጎተካ ዘሎ ነገር በጢስካ ንቕድሚት ክትከይድን እቲ ደለኻ ነገርን ከተተግብር ትኽእል ኢኻ ንሕና ኣይዲያል ላይፍ ድማ እዚ ብግምት ብምእታው ንኹላትኩም ተኸታተልቲ ኣይዲያል ላይፍ ወትሩ ቀዳም ካብ ሰዓት 3 ፈረቓ እንድጅምር ብሉፅ ዝኾነ ናይ ሂወትን ዓወትን ምስጢራት ዝሓዘለ ሰሚናር ኣዳሊናልኩም ኣለና ኣብዚ ሰሚናር እዚ ንምስታፍ ድማ ልብኹም ጥራይ ደለና እዚ ስልጠና ብነፃ እዩ ሂወት ንምቕያር ዝወሰነ ሰብ ድማ የምፃእሞ ሂወት ድማ